سلام زخبركم تحت تخمي كلهم أبراهيم ممسح زلهم أبز حاله في فيديو عاد ستوك ممسحها كم يجرك إيفالويت دور ويك أكمل مرة إنه عند لونج تيرم دحر إنفست قبل لهان كخمي يجرك أب تعيزه خن وفر توفر أبزل مدم مالتي زعبا ثم جمر كله بزعبا بالانس شيت إنكم ستمنت كاش فلو ستمنت زي مرينا خابو بزعبا إي بي إس رشر إننا كابو بزعبا بي رش رينا ماتي سندلهم ما أنتها كابو بقصال one step up جيرنا لعبة بيجر شهرينا مالتي سو أب ستوك ماركت نحرر انترست كونكم يكاتو فتن أهونكم hopefully زي حاجة زي خوين سمعني سو مرة ستوك من جزء أنا فالوت نقبره خلنا مجمع تندري يوم عابي بيكتشر ويك أسئلة خبر ناس غير بزعبا ناي financial statements مالتي سونكا income statement cash flow statement balance sheet رينا يرنا بدحري قصدي لها بزعبا هذا ستوك probability نات ويك تي كندي earn قبر ويك هنوفر كالناس كندي earn قبر أب تحت بزل بالكا بزعبا EPS ratio ويك earnings per share metric evaluation رينا تاو قصدي لها بزعبا P ratio سها P ratio مالتها بزعبا هذا ستوك كندي نخترك بخا كندي توفر زل لها زبل مترك ما evaluation رياضنا هذا قصد بالله كابتا بي اي ريشيو تيب اب زخون ويكا حنتي ديجري اللي على وسخ زبلت ويكا حاجه evaluate مقبري بي اي جي مالتي ويكا بيج ريشيو كرينا مالتي ስለዚህ ካብ መጀመርታ ክሳብ መጨረሻ ክትከታተሉ ዕድመኩም ሶ ብዙሕ ብዘይ ምዝራብ ናብቲ ቪድዮ ከብለኩም ማለት እዩ ሶ ፒግ ሬሽዮ ማለት ሕፅረት ቃል ኮይኑ ፕራይስ ቱ ኤርኒንግስ ግሮዝ ሬት ይኸውን ዘሎ ሶ ልክዕ ከምታ ፕራይስ ቱ ኤርኒንግስ ረሽዮ ኮይና እዚኣ ግን ግሮዝ ሬት ከዓ ትሕውስ ማለት እዩ ሓንታ ፒኢ ረሽዮ ማለት ናይ ዝሓለፈ ዓመታት ክኸውን ከሎ እዚኣ ግን ንብሕጂ ግሮዝ ክገብር ዝኽእል ካብ ሕሉፍ ተመርክሱ ናይ ሕሉፉን ናይ ሕጂ ከዓ ሕጂ ዝመፅውን ዝሕብረና እዩ ማለት እዩ ስለዚ ካብቶም እዚኣ ከዓ ካብታ ፒኢ ረሽዮስ ቁሩብ ሕልፍ ዝበለት እያ ማለት ዳርጋ ዕብይ ዝበለ ስእሊ ትበና ወይ ከዓ ንፁር ዝኾነ ስእሊ ትበና ትኽእል ናይ ኢቫሉዌት መግበርያ ማለት እዩ ሶ ፒኢ ፒግ ሬሽዮ ማለት ከም ዝበልኩም ሕፅሮ ቃላት ናይ ፕራይስ ቱ ኤርኒንግስ ግሮዝ ሬት ኮይኑ ነዚ ንድሕር ክንርዳእ ኮይና ግን ኣቐዲምና ብዛዕባ ፒኢ ሬሽዮ ክንርዳእ ኣለና ማለት እዩ ሶ حدا انترست كونكم أقدمكم تصرحوا فيديو لا بزعها بي ريشيو بس أخذكم طريقكم شعنا بدنا نهتم من حتى ملسكم هو في لي ألطف خرج لكم خلي كم زمان بالجن مثلا بدون رد عنا مثلا نع أقرب تنكفى بلا حل فماتي so بي ريشيو مالت equals to that formula مالتيو price divide to EPS EPS معناته EPS كا EPS كا earnings per share زخون له حتى غلط كوينو هذه فورمولاها net income دحر تذكروا خوينا ما جزاهم كلكم تريوا صبغي net income minus زخون dividend تا كامباني زخون dividend دحر تخفل كوينا minus net income I mean net income minus dividend أقول ماتيو شو divide شو ني shares outstanding قبل ماتيو shares outstanding زي تي ناي فورمولا مالتي زي اخترك بدل اخونكا زي متفلطه مالكا نزي بي كتربع انت كونكا ها نزي ايرنينجز بير شير تربع لك مالت سو كله تحازيهم سنلو ما انتي عبدكم كده يدلو كافتا بي اي جمبرنا تا جروز ريت كاينا مالتي سو اذا حجي كل زي انت ستوك كنوادر كلنا واب حد زي ستوك زي ما حد سكتر كانوا اليوم وكاتما سالي سكتر تحليم تي ውድድር ቁኑዕ ክኸውን ዝኽእል ማለት እዩ ተዘይኮይኑ ኣበይኖም ሴክተር ስርዓ ኮይኖም ወይ ከዓ በበይኑ ዓይነት ቢዝነስ ስርዓ ኮይኑ ክነዋድሮ ኣይንኽእልና ምክንያቱ ናይ ቴክኖሎጂ ካልእ ዓይነት ስራ ኣለዎም ውፅኢት ኣለዎም ናይ ሪል ስቴት ከዓ ካልእ ዓይነት ውፅኢት ኣለዎም ማለት እዩ ስለዚ ሕጂ ፒኢ ሬሽዮ
እንታይ ነርና I mean here PE divide to EPS ኢልና price divide to earnings per share ማለት ዝኾን ዘሎ تو ሕጂ نبل حجي نابنت كلتا كامباني هنا وادرينا نابنت ما ادري اخذ صح alright حجي كلتا كامباني هنا وادرينا ما تسمكا ابدا جيز اللو مالتي نابنت انت ያለና ኣብዚ ፔፕሲ ለና ፔፕ እንደገና ኮካ ኮላ ኣለና ማለት እዩ ሶ እዚኦም ክልተ ዲኦም ክነዋድሮ ቢና ዝሓሸ ኣብዚኦም ክነወፍር ኢና ማለት እዩ ዝሓሸ ኣብ ርኢና ኣብዚኦም ክነወፍር ኢና ሕጂ ፔፕሲ ኣብዛ ግዜ እዚኣ ንኣብነት ፕራይስ ናቱ ፕራይስ ናይ ፔፕሲ ቃልስቱ ኣብዛ ግዜ እዚኣ ክንደይ ኣላ 175.67 ኣብዛ ሪከርድ ገበርላ ግዜ ማለት እዩ ኣላ ማለት እዩ ኤርኒንግስ ፐር ሼር ናቱ ከዓ 6 ኢፒኤስ ንሃቦ እዚ ኢፒኤስ ከዓ 6.89 ኣሎ ኣብዛ ግዜ ማለት እዩ ናይ ኮካ ኮላ ከዓ ዋግኡ ፕራይስ 29.42 ኣሎ ማለት እዩ ኢፒኤስ ናቱ ከዓ 2.46 ኣሎ ማለት እዩ ሕጂ ፒኢ ሬሽዮ እንታይ እዩ ዝህበና እንተደኣልና እቲ ዝተሓተ ውፅኢት ዝሃበና እቲ ሬሽዮ ዝተሓተ ሬሽዮ ዝሃበና ዝበለጠ ስቶክ ማለት እዩ ወይ ከዓ ዝሓሸ ብዲስካውንት ረክቦ ዘለና ስቶክ ወይ ዝኸውን ዘሎ ሕጂ ኢዝሊ ከምዚ ኣገርና እንድሕር ደኣ ከመይ ብልናዮ እቲ ፎርሙላ እንታይ ነይራ አንተበይ ፒኢ ሬሽዮ ፒኢ equals to price for a stock divide EPS ratio نعرفنا EPS value نعرفنا مالتي PS زي هذا فورمولا زي لازم حجي price هذا لنا EPS كا هذا لنا مالتي زي حجي خافتي ناي فيم فيزا إذا لو عبد خون هرخون خيلنا حجي جن عبد زي أجن خاف فيم فيزا وصي عبد زي الله مالتي حجي ده هذا إذا المقلنا يا تندخ تكون لنا نعم نت 257.69 تمغلو 6.89 لذي EPS I mean PE ratio PE قلنا له مالتي PE خليه قلنا له 25.49 let's say نتغلى 25.5 نبلع مالتي 25.50 قلنا لنا إذا حجي PE ratio مالتي ذا ناي أبز خمسة actually أبز خمسة لنا PE equals to 25.50 اللي عندنا مالتي إذا حجي فاينل هبنا له زي حجي ناي بيبسي مالتي ناي كوكا كلها كرر لنا حجي alright 9.42 برايس ناي كوكا كلها يزخون زلو divide ني 2.46 زيها PE ناي زخاء فرانشو مونتن PE ناي زخاء مالتيو كوالسو 28 ندخل ديز نبره نتبي 24 let's say 25 نبله 28 point 25 نبله جنت هاي اللي نرنا عن تبي استحته زبلت نارنا ماتي استحته زبلت اوكي جي ابدي اخم زي اللي نتحرر علينا يا قلت يوم كومبير تقبرنا حجي مجمرتا تواقام سرعنا يو وقارئية بالكاس و275 دوك نزع شكا ويس سان شعاتن تاعلكا سان شعاتن حسر المسلمين
ግን ኣብቲ ሪያሊቲ ኣብዚ ምስ መፀና ኣብቲ ምስ መቐልናዮ ማለት እዩ እንታይ ማለት ሕጂ 25.5 ማለት 25.5 ግዜ ንኸፈልና ማለት እዩ ኣብዚ ከዓ 28 ሕጂ ሪኦ ብጥራሕ በታ ዋጋ ሪኦ ኣቢልካ እንተብልከያ እንድሕር ገዚእኻያ እቲ ፍልልይ ርኢዎ ማለት እዩ ሕጂ እዚ እንታይ ስእሊ ይህብና ዘሎ ሕጂ ዝተሓተ ዝበለፀ ይህብና ኣሎ ስራሕ እኳ ደኣ ብቁፅሪ በቲ ብዋጋ ናይዚ እዚ ይዓቢ ይኹን እምበር ኣብቲ ኢቫሉዌት ዝገበርናዮ ግን ዝሓሸ ዋጋ እዚ እዩ ማለት እዩ ኣብ ፔፕሲ ክንወፍር ከለና እዚ ዝሓሸ ውፅኢት ነምፅእ ማለት እዩ ግን ሕጂ እውን እዚ ጥራሕ እኹል ኣይኮነን ሕጂ ከዓ ካልእ ክንውስኽ ኢና ማለት እዩ እንታይ ክንውስኽ ሕጂ ሕጂ እንታይ ክንእቱ ኢና ነዚኣ መማቕርቲ ኾን ፔግ ረሽዮ ነታ ማለት እዩ ንኣብነት ሕጂ ከምዚ ኢልና ንኣብነት ኮካኮላ ከብር ኢልና ኢና ኣብዛ ግዜ እዚኣ ግን ንኣብነት ኣብ ዝሓለፈ ናይ ዝሓለፈ ግሮውት ሬት ወይ ከዓ ዕሞታዊ ፔፕስን ኮካኮላን ዝዓብይሉ ሌትስ ሰይ ፔፕሲ እንድሕር 15% ኮይኑ 15% ኮይኑ እዚ ከዓ እንድሕር 30% ኮይኑ ስለዚ ሕጂ ንኣብነት ፔግ ሬሽዮ ናይ ግሮውዝ ሬት ናይ ፔፕሲ ግሮውዝ ሬት ማለት እዩ 15% ኣብ ዓመት እንተደኣ ኮይኑ ኣብ ዝሓለፈ ሌትስ ሰይ ኣቨሬጅ ማለት እዩ ናብ ዝሓለፈ 5 ዓመት ክነምፅእ ንኽእል 10 ዓመት ክነምፅእ ንኽእል ዓመታዊ 15% እንድሕር ዝዓቢ ኮይኑ ፔፕሲ እንደገና ኮካኮላ ከዓ 30% እንድሕር ዝዓቢ ኮይኑ ሕጂ ከዓ እታ ፎርሙላ ትምተና ማለት እዩ ስለዚ ሕጂ ፔግ ሬሽዮ ወይ ከዓ ናይ መፅኢ ዕብየት ናቱ ኣየናይ ቀልጢፉ እዩ ዝዓቢ ገንዘብና ሰብ ኣበየናይ ተወፊሩ ቀልጢፉ ዝዓቢ ሪጋርድለስ እቲ ዋጋ ዘይኮነ ወይ ከዓ ፒኢ ሬሽዮ ጥራሕ ዘይኮነ ፒኢ ሬሽዮ ናይ ዝሓለፈ እዩ ዝነግረና ናይ ዝሓለፈ ሂስትሪ እዩ ዝነግረና ፔግ ሬሽዮ ከዓ ናይ ዝመፅእ ብሕጂ እዩ ዝነግረና ዘሎ ስለዚ ሕጂ ሪጋርድለስ እቲ ናይ ፒኢ ሬሽዮን ወይ ከዓ እቲ ሂብና ዘሎ ዋጋን ብዘይገድስ ሕጂ ናይ ዝመፅእ ናይ ዝሓለፈ ናይ ዝመፅእ ኣጣሚሩ ከርእየና ዝኽእል ከዓ ከም ዝበልክዎ ፔግ ሬሽዮ ማለት እዩ ሕጂ ፔግ ሬሽዮ ናይዚኣ ፎርሙላ ከዓ ኢኳልስ ቱ ፒኢ ዲቫይድ ቱ ግሮዝ ሬት ግሮዝ ሬት ማለት እዩ ፕራይስ ቱ ኤርኒንግ ታይም ዲቫይድ ቱ ግሮዝ ሬት ማለት እዩ እዚ ኣብነት ናይዚ ፔፕሲ 15% ኣቢልና ኣለና እቲ ፒኢ ሬሽዮ ከዓ ኣብዚ 25 ኣብዚ ሂብና ዘሎ ማለት እዩ 25 ነጥቢ ክንደይ ነጥቢ 5 25.5 ዲቫይድ 15 ዓቢልናዮ እንድሕር ኢልናዮ ዓመታዊ ዲቫይድ 15% እዚኣ ክንመቕሎ ኢና ማለት እዩ ኦኬ 15.5 ዲቫይድ ቱ 15 ኢልና ሕጂ ሕጂ 1 ፖይንት ኢኳልስ ቱ 1.7 ሂብና ኣሎ ፔግ ማለት እዩ ፔግ ኢኳልስ ቱ 1.7 ሂብና ኣሎ እዚ ፔፕሲ ማለት እዩ ሕጂ ናይ ኮካኮላ እንድሕር ርኢና ከዓ ልክዕ ሰም ሳይ ኮይና ፒኢ ሬሽዮ 8.25 ሂብና ኣሎ ማለት እዩ ግሮዝ ሬት ናቱ ከዓ እንታይ ኢልና ነርና እዚ እቲ ፒኢ ሬሽዮ ዝኸውን ዘሎ ግሮዝ ሬት ከዓ 30% ኢልና ኣለና ማለት እዩ ስለዚ 28.25 ዲቫይድ ቱ 30% ኢልና ኣለና 30% ከዓ ዓቢ ዓመታዊ እንተደኣ ኢልና እዚኣ ከዓ ክንመቕላ ኢና ማለት እዩ 8.25 ዲቫይድ ቱ 30 እንተኢልና ከዓ እዚ ከዓ 0 ፔግ ናይ ኮካኮላ ከዓ ፔግ 0
0.9 ሂብና ኣሎ ማለት እዩ ሕጂ ኣብ ፔግ ኣብ ናይ ፔግ ሬሽዮ ሓደ እንድሕር ደኣ ኮይኑ ፌር ቫሊ ማለት እዩ ካብ ሓደ ዝዓቢ ተደኣ ኮይኑ ካብ ሓደ ዝዓቢ ተደኣ ኮይኑ ኦቨር ቫሊድ ኮይኑ ኣሎ ማለት ሓደ ስቶክ ኦቨር ቫሊድ ኮይኑ ኣሎ ማለት እዩ ካብ ሓደ ዝንእስ ተደኣ ኮይኑ ከዓ እዚ ከዓ ኣንደር ቫሊድ ወይ ከዓ ኣብ ፅቡቅ ኣሎ ማለት እዩ ስለዚ ኩሉ ግዜ ትሕቲ ሓደ እቲ ማእከላዊ ወይ ከዓ እቲ ክብና ዝኽእል ስታንዳርድ ዝኾነ ቁፅሪ ናይ ፔግ ሬሽዮ ሓደ እዩ እዚ ሓደ 1.7 ተደኣ ኮይኑ ሕጂ ሃይ ኮይኑ ኣሎ ማለት ሕጂ ዝበለፀ ሕጂ ኣብዚ ኮይነና እታ ዝበለፀ ክነፍርላ ዝግባእ ኮካኮላ ኮይና ኣላ ማለት እዩ ናይ ልማዓንቲ ቪድዮ እዚኣ ከምዚ ጌርና እቲ ቫሉት ክንገብሮ ንኽእል ኢና ማለት እዩ ናይ ፔግ ሬሽዮ ሕጂ ኣየናይ ዝሓይሽ ኢልና ኦፍኮርስ ሕጂ ኣብዚ ከስዓኾ ከለኹ እንታይ ኣሎ ከምዚ ጌርካ ምስ ረኣኻ ንኣብነት ናይቲ ካምፓኒ ከዓ ፋይናንሻል ስቴትመንትስ ኣንቢብና ኣለና ኣየናይ እዩ ብዙሕ ዕዳ ዘለዎ ኣየናይ እዩ ውሑድ ዕዳ ዘለዎ ኩሉ ኣብ ግምት እቲኻ ኢኻ ፋይናል ዴሲሽን ንወስድ ጥራሕ ሕጂ ኣብዛ ገዛ ሕጂ ክንደይ ተቀያየረ ኣሎ ማለት እዩ ሕጂ ተርእናዮ ሲ ንኣብነት ፒኢ ሬሽዮ ኣብ ፕራይስ ዋጋ ናይታ ስቶክ መፂና 175 ናይዚ እዚ ከዓ 69 ፍርቂ ማለት እዩ ሕጂ ሪኦ ኣቢልካ ብዓይንኻ እዚ ትመርፅ ኣብ ኮካኮላ ትመርፅ ማለት እዩ ከ ከዓ ኣብ ፒኤስ ምዛእትኻ ከዓ እዚ ፔፕሲ ከዓ ዝበልፅ ኮይኑ ፀኒሑ ካብኡ ከዓ ናብ ፒኢ ሬሽዮ ምስ ከድካ ከዓ ፒኢ ሬሽዮ ዝተሓተ ዝሃበካ ከዓ 25.5 ስለዝሃበና ፔፕሲ ዝሓሸ እዚ ኮይኑልና ኣሎ ማለት እዩ ካብኡ መሊስካ ከዓ እዚ ፔግ ሬሽዮ ኣብ ኣካውንት ምስ ኣተናዮ ከዓ ፔግ ሬሽዮ ከዓ ፔፕሲ ይልና ኣሎ ማለት እዩ ሕጂ ዝበለፀ ኣብዛ ፎርሙላ እዚኣ ሕጂ ካብ ፒኢ ሬሽዮ ዝበለፀ ወይ ከዓ ኣኩሬት ወይ ከዓ ትክክለኛ ዝኾነ እንታይ ዝበሃል ኢቫሉዌሽን ክህበና ዝኽእል ፔግ ሬሽዮ እዩ ሕጂ ኣብዚ ግን እንታይ ክንእቱ ኣለና ከምዛ ቀዲሙ ክብለኩም ፀናሕኩ ባላንስ ሺት ኢንካም ስቴትመንት ዕዳ ኣለዎም ድዩ ክንደይ ሸርስ ኣለዎም ኩሉ ኣብ ክስታይ እቲና እዚ ናትና ተሓሳስባ ወሲኽና ናትና ግምታት ወሲኽና ኢና ፋይናል ዴሲሽን ወይ ከዓ ናይ መጨረሻ ውሳነ ክንወስድ ንኽእል ማለት እዩ ስለዚ እዚኣ ናይ ልምዓት ዘለኹዋ ቪድዮ እዚኣ ነይራ ዝኾነ ሕቶት ኣለኩም ዘይተረዳእኩም ወይ ኣገላለፃ ዘይተረዳእኩም ዘሎ ኮይኑ ኣብቲ ኮመንት ሴክሽን ሕተቱኒ ወይ ሕቶት ኣለኩም ኣብኡ ፀሓፉለይ ንቐፃሊ ኣብ ካልእ ክሳብ ንራኸብ